إذاعة إرنا الدولية صوت أريتري مستقل. راديو إيرنا ناصا دمص إرتراويان على زينا بمسرت محدر أفريقيا توكيرو استدلو صبصاب أبزبزح هاجرات أفريقيا زتتصنع صفوف ستاتستيكا وحبريتا كم زي اللي تقليصو كما بصوتان عدمن زتمركوسه بزح حزبي عمتاوي زولدو هصانات عمتاوي ناي زموتو زيغاتات بزحي مهيمنت زطفون زيطفون بزحي ناي اب تحتي مسمر دخنت زنبرو زيغاتات كمو زامسله اهزاوي ستاتستيكا وحبريتا اب محدرا منغسي اقدسي مقانوم زنصرت صبصاب اب افريقيا 4 هاجرات راي نزي ملؤ بملؤ نمتغبار يسرح مهلاونا غنزيبو اب 2018 نيجيريا 900 زتتصففه ستاتستيكا وحبريتا كتأكبن كلا سيشيلس 87 دو أفريقان سراليون دما 800 كم زتصففا اتي بتكال مو إبراهيم زتقايدة صبصاب يتقس إرترا بتركبن زوزح هاجرات أفريقا أغنا ستاتستيكا وحبريتا نمأكاب أيسرحلونيو ኣብ ኤርትራ መጀመርያ ዓመታት ናጽነት ዝተፈተነ ቆጸራ ህዝቢ እንተዘይኮይኑ ኣብ ዝሓለፈ ልዕሊ 20 ዓመታት ብዝሕ ህዝቢ ንምጽናዕ ይኹን ካልእ ስታትስቲካዊ ሓበሬታ ንምእካብ ዝተኻየደ መደብ ኣይነበረን። ኣብ ኢትዮጵያ ክልል ኣምሓራ ዝርከብ ዩኒቨርሲቲ ወልድያ ዝተወልዐ ናይ ብሄር ግጭት ናብ ካልኦት ዩኒቨርሲታት እውን ይልሕም ከም ዘሎ ዝተፈላለዩ ወገናት ተሃገር ገሊጾም። ኣብ ክልል ኦሮሞ ብትርከብ ዩኒቨርሲቲ ደንበዲሎ ዝቐጸለ ግጭት ሓደ ተምሃራይ ክቕተል እንከሎ ሓያሎ ድማ ብከቢድን ፎኩስን ቆሲሎም ተወላዶ ኦሮሞ ዝኾኑ ተምሃሮ ዩኒቨርሲቲ ደንበዲሎ ሕነ ናይቶም ኣብ ዩኒቨርሲቲ ወልድያ ዝተቐስሉ ክልተ ደቂ ብሄሮም ንምፍዳይ ነቲ ግጭት ከም ዘጓሃርዎ እዩ ዝጥቀስ። ካብቲ ግጭት ዝሃደሙ ተወላዶ ኣምሓራ ዝኾኑ ብዙሓት ተምሃሮ ኣብቲ ከባቢ ዝርከባ ኣብያተ ክርስትያናት ተዓቂቦም ኣለዉ። ክልል ኦሮሞ ኣቐዲሙ ዘውፅኦ መግለጺ ኣብ ልዕሊ ተወላዶ እቲ ክልል ዝኾኑ ተምሃሮ ዩኒቨርሲቲ ወልድያ ዝተፈጸመ ቅስለት ኮኒንዮ ኣብ ማሕደርቲ እተን ዩኒቨርሲታት ነቲ ኩነታት ኣብ ምጽራይ ከም ዘለውን እቲ ግጭት ከም ዝሃደአ እኳ እንተሓበሩ እቲ ብሄር ዝጠንቁ ግጭታት ኣብ ካልኦት ዩኒቨርሲታት ሃገር ብዝባሰ ከይጓሃር ተሰጊዩሎ። ክልል ትግራይ ኣቐዲሙ ተምሃሮኡ ናብ ካልኦት ዩኒቨርሲታት ሃገር ከም ዘይልእኽ ክሕብር ጸኒሑ እዩ። ዚምባብዌ ድሕሪ 10 ዓመታት ንፈለማ እዋና ዘሕተመቶ ሓድሽ ባጤራ ናብ ዕዳጋ ዘርጊሓ ህዝቢ እታ ሃገር ዝጸንሖ ዶላር ኣሜሪካ ራንድ ደቡብ ኣፍሪቃን ካልእ ባጤራታትን በዚ ሓድሽ ባጤራ ዶላር ዚምባብዌ ንምትካእ ኣብ ባንክታት ተሰሪዑ ይርአ ከም ዘሎ ዝተፈላለያ ማዕከናት ዜና ካብ ከተማ ሃራረ ሓቢረን። ዚምባብዌ ብሰንኪ ቁጠባዊ ቅልውላውን ዘቕባበን ባጤራኣ ካብ 2009 ኣትሒዙ ካብ ዕዳጋ ካብ ዝእለን ድሓር ናይ ገዛ ርእሳ ባጤራ ይጸንሐን። ብሕርሻዊ እቶት ኣብ ኣፍሪቃ ካብ ዝጸገዋ ሃገራት ሓንቲ ዝነበረት ዚምባብዌ 38 ዓመታት መሪሕነት ሮበርት ሙጋቤ ናብ ድኽነትን ድሕረትን መሊስዋ ጥራይ ዘይኮነ ናይ ገዛ ርእሳ ባጤራ እውን ኣስኢንዋ እዩ። እቲ ፕሬዚደንት ነበር ኣብ 2017 ብዕልዋ ድሕሪ ምእላይ እውን እንተኾነ ዚምባብዌ ፖለቲካውን ቁጠባውን ጽገናታት ኣይተረኣያን። ዜና ኣብዚ ይፍጸም። إذاعة إرنا الدولية صوت أريتري مستقل. راديو إيرنا ناصا دمص إرتراويان ዳግማይ ሰላምታና ተቐበሉ ዝኸበርኩም ሰማዕትና ቀጺልና ስርዓት ግደፍ ዝምጅርጥ ኣንበር ዝልግሳ ኣእዳው ኣይተዓደለን ብዝብል ኣርእስቲ ጽላል ካብ ሕብራት መንግስታት ኣሜሪካ ዝለኣኸልና ጽሑፍ ሒዝናልኩም ክንቀርብ ኢና። ምክትታልኩም ንዕድም። هذه إذاعة إرنا. هنا إذاعة إرنا الدولية. ኣብ 1978 ሰውራ ኤርትራ ካብ ተቆጻጺርዎ ዝነበረ ዝበስሐ ከተማታትን ገጠራትን ኤርትራ ገዲፉ ናብ ሳሕልን ባርካን ምስ እንሰሓበ ህዝባዊ ግንባር ሞራል ተጋደልቲ ክብ ንምባል ጽዑቕ ፖለቲካዊ ጎስጓሳትን ሜላታት ቅዲ ኹናትን ይመር ነይሩ። ኣብቲ እዋንቲ ካብ ቋንቋ እንግሊዝ ናብ ትግርኛ ዝተተርጎመትን ንዝበስሐ ተጋድላይ ክርድኣ ቀላል ዘይነበረትን ፖለቲካዊ ቁጠባ ትብል መጽሓፍ ከም መምሃሪ ተመደበት። ትሕዝቶ ናይታ መጽሓፍ ዝምድና ርእሰ ማላውያን ምሸቃሎን ናውቲ ማእቶትን ዝገልጽ ኮይኑ ኩባንያታት ብኸመይ ሃብቲ ከም ዝኻዕብቱ ሓድሕድ ከም ዝወዳደሩ ጉልበትሪ ጸበላዕ ከም ዝምዝምዙን ከም ዝጥፍሹን
ዝርዝር ሓበሬታ ነይርዋ ሎሚ ስርዓት ግደፍ ነታ ብ1978 ንስርዓት ርእሰ ማልነት ንምንቃፍ ንተጋደልቲ ዝምህረላ ዝነበረ መጽሓፍ ካብ ርእሰ ማልነትን ሃፀይነትን ንላዕሊ ህዝቢ ኤርትራ ከድኪ ናጻ ጉልበት ክምዝምዝ ሃብቲ ከኻዕብትን ክሰርቕን ይጥቀመላ ኣሎ ኣብዚ እዋንዚ ስርዓት ግደፍ ንህዝቢ ኤርትራ ብዛዕባ መሰሉን ጸገማቱን ከይዛረብን ከይጽሕፍን ጥራይ ኮነን ዓፊንዎ ሰሪሑን ርሂጹን ህይወቱ ንኸይመርሕ ደቁ ንኸይዕቢ ካብ ጽጋዕተኛ ንኸይናገፉን ቀይድዎን ሃብቱ ሰሪዕዎን ኣሎ ብስሱዓት ቁጠባዊ ትካላት ግደፍ ነቲ ዝርካቡ ናይ ህዝብና ንግዳዊ ትካላትን ዝሕረስ መሬትን ብምውራስ ዘልምስ ሕግታት ምውፃእን ዓያይ ጉልበታዊ ውትድርና ከም ዝበልን ናብ ስደት ከም ዝነፍፅን ገይርዎ መግብን ሃለኽቲ ኣቑሑትን ብመቕነን ብዓቐንን ኮይኑ ንሱን ኣብ ኣኼባታት ትግደፍ ከም ዝተሳተፍካን ኣብ ጓይላታት ከም ዝሳዕሳዕካን ከተረጋግጸለካ ህይወት ኣብ ግዜ ስርዓት ግደፍ ነዊሕ መስርዕ ሒዝካ ባኒ ብፍቕዲ ነዳዲ ብሊትሮ ሽኮር ብኪሎ ዝስተማይ ብጀሪካን ኣብ ውሽጢ ዓዲ ክትገይሽ ተፈቲሽካን መንቀሳቐሲ ወረቐት ሒዝካን እዩ ብሰሪ ኣርዓዲ ሜላታት ግደፍ እቲ ትረግጾ መሬትን ተሓልፎ ጎደናን ኤርትራ ኣፉ ከፊቱ ከይውሕጠካን ኣእዳው ወርዊሩ ክሳድካ ክሓንቀካን ትፈርሕ ምኽንያቱ ናብ ስራሕ ትምህርቲ ወይ መገሻ ወፂኻ ናብ ቤትካ ከይተመለስካን ቤተሰብካ ከይፈለጡን ብኣባላት ጸጥታ ግደፍ ስለትጭወ ቅሱንን ውሕስን ህይወት የብልካን ንቁጠባዊ ፖሊስታትን ኣካይዳን ስርዓት ግደፍ ዘይፈልጥ ሰብ ኣስማትን ንጥፈታትን ናይ ተንብህ ግደፍ ዝውነና ዝተፈላለያ ቁጠባዊ ትካላት ክሰምዕን ከሎ ኣብ ኤርትራ ብዙሓት ብሕጊ ተማእዚዘን ዝኸዳን ጸገማት ህዝብና ዝፈትሓን ናጻ ናይ መንግስትን ናይ ውልቅን ትካላት ከም ዘለዋ ይመስሎ ይኸውን ብተግባር ግን ብዘይካተን ኣብ እዋን ገድሊ ተመስሪተን ኣብ ናጽነት ብነጻ ጉልበት መንእስያት ኤርትራን ካብ ጡሚ ከብዲ ህዝብና ዝተመንዝዐ ንብረት ዝሰወዳ ህግደፍ ዝውንነንን ዝቆጻጸረንን መጽቲ ህዝብና ቁጠባዊ ትካላት ብኤርትራውያን ወይ ብወጻእተኛታት ዝውነና ብሕጊ ተማእዚዘን ዝካየዳን ናይ ብሕቲ ቁጠባዊ ትካላት የለዋን ስርዓት ግደፍ ካብ ጽባሕ ናጽነት ኤርትራ ዝዓነወ ቁጠባን ትሕተ ቅርጽን ኢና ተረኪብና ብዝብል ሓቂ ዝመስልን ንህዝብና ዘደናግርን መግለፂታት ብምቕራብ ኣብ ውሽጥን ወጻእን ዝነብር ህዝብና ሃገሩ ንምህናጽ እጃሙ ኸበርክት ጻውዒት ምስ ኣቕረበ ብዙሓት ዜጋታት ገሊኦም ንዓመታት ርሂጾም ዘጥረይዎ ንብረትን ትካላትን ሸይጦም ጠቕሊሎም ናብ ሃገሮም ኣትዮምን ነጻ ጉልበቶምን ገንዘቦምን ወፍዮም ኤርትራውያን ርእሰ ማሎምን ሞያዊ ክእለቶምን ኣፍሲሶም ትካላት ካሃንጹን ንግዳዊ ንጥፈታት ከሰላስሉን ጀሚሮም ድሕሪ ሒደት ዓመታት ግን እቲ ጽቡቕን ምዕባለን ህዝቢ ኤርትራ ዘይብህግ ብሕጊ ዘይግዛእ ስርዓት ግደፍ ገንዘቦምን ንብረቶምን መሃዚት ኢልዎም ጠላዕ ተበሊዖም ብዘይ ትግበር መብጻዓታትን ብሎም ምጽባሕን መዓንጦም ሕሪርዎም ድሕሪ ናጽነት ኤርትራ ሓደ ካብቲ ስርዓት ግደፍ ዝተጠቕመሉ ሜላ ዕዳጋ ንምርጋእ ጠለብ ህዝቢ ንምምላእን ስውስዓት ነጋዶ ንምቁጻርን ብዝብል ጉልባብ ነቲ ቅድሚ ናጽነት ኣብ በረኻ ዝነጥፍ ዝነበረ ተቆጻጻሪ ዘይነበሮ ብሰንባዶ 9 ወይ ቀይሕ ባሕሪ ዝበሃል ትካል ካብ ዝተሓተ መርፍእ ክሳብ ዝለዓለ መድፍዕ ገበቶ ቁጠባዊ ትካላት ስርዓት ግደፍ ካብ ደገ ዝኣቱን ንወፃእ ዝለኣኽን ዝግብኦ ቀረፅን ግብሪ መንግስትን ስለ ዘይከፍልን ነቶም ብዓቕሞም ኣብ ንግዲ ዓለም ክነጥፉ ዝጀመሩ ዜጋታት ከም ዝለምሱ ስለ ዝገበሮም ናይ ኢዶምን ናይ እግሮምን በቲኾም ከሲሮምን ኢዶም ሃቡ ዝተረፉ ድማ ብብስጭት ናብ ጎረባብቲ ሃገራት ተበታተኑ እተን ወግሐ ጸብሐ ኣስማተን ኣብ መራኸቢ ብዙሃን ህግደፍ ዝጥቀሳ ትካላት ድማ ዝወዳደረን ዘይብለን ኣብ ውሽጢ ኤርትራ ንዝካየድ ምህናጽ ትሕተ ቅርጺ ሕርሻዊ መደባት ፊናንሳዊ ምንቅስቓስን ካልእ ንጥፈታትን ብነጻ ጉልበት ሃገራዊ ኣገልግሎት ሚልዮናት ገንዘብ ሓፊሰን ኣብ ጁባ ሓጎስ ክሻ ዝመርሖ ባንክታት ይኣቱ እቲ ዝኸፍአ መልክዕ ናይ ትካላት ግደፍ ግን ምብሓት ዕዳጋን ልምዓታዊ መደባትን ጥራይ ኣይኮነን ኣብ ኤርትራ ተሓታትነት ዘለዎ ስርዓት ስለ ዘየለ ብቕዓቱን ምስ ጭቡጥ ኩነታት ምዕባለን ሃገርና ከይተዛመደን ንነበርቲ ረብሓ ከይሃብካን ዝጅመር ልምዓታዊ መደባትን ዝተፈላለየ ንጥፈታትን ብሰንኪ ምሕደራን ሸለልትነትን ሚልዮናት ገንዘብን ጉልበት ሰብን ምስ ኣባኸነ ኣብ መዛዘሚ ከይበጽሐ ዝኹለፍን ዝበላሾን መደባት ብዙሕ እዩ ሬድዮ ኤረና ናጻ ድምፂ ኤርትራውያን ኣብ ጥዕና ሰብን ብከላ ከባብን ዘምጽኦ ኣሉታዊ ሳዕቤን ከይተመርመረ ገንዘብ ንምክሓጥ ንኩባንያታት ወጻኢ ዝውሃብ ድንግል መሬትን ማያት ኤርትራን ዋና የብሉን እንተተባሃለ ምግናን ኣይኮነን ብዘይካ መላኺ ኢሳያስን ሓጎስ ክሻን ካልእ ኤርትራዊ ዘይፈልጦ ህዝብና ብሓለን ግጥሜት እናተገርፈን
ኣብ ስደትና ተሰቃየን ከሎ ካብ ከርሲ መሬትና ተፋሒሩን ካብ ማያትና ተዘቂቁን ንወፃእ ዝለኣኽን ውሕዳት ዝጋየፅሉን ሃብትን ማዕድናትን ሓደ ኣብነት እዩ። ስርዓት ግደፍ ብጉልባብ ኤምባሲ ቆንስላዊ ጉዳያትን ማሕበረኮምን ኣብ ዝተፈላለዩ ኩርናዓት ዓለም ከፊትዎ ዘሎ ኣብያተ ጽሕፈት ቀንዲ ዕላምኡ ዶላራት ምእካብን ንደለይቲ ፍትሒ ምስላይን ምጭዋይን እዩ። ንኣብነት ኣብ ዱባይ፣ ስዑድያ፣ ኣንጎላ፣ ደቡብ ሱዳን፣ ኡጋንዳ፣ ኬንያ ዝርአን ዘይርአን ብስም ነጋዶ ኤርትራውያን ምስ ወጻእተኛታት ብምሽራኽን ዝካየድ ንግዳዊ ምንቅስቓስ ብቐንዱ ብሓላፊ ቁጠባዊ ጉዳያት ግደፍ ሓጎስ ክሻዩ ዝመሓደር እተን ሚኒስትር ፋይናንስ ንግድን ኢንዱስትሪን ፀዓትን ማዕድንን ዝበሃላ ሰማያውያን ሚኒስትርታት ብሕግናተን ስራሕ ክንሱ ስልጣን ስለ ዘይብለን ኢደን ኣይሕውሳሉነን። ኣብ ቻይናን ጃፓንን ድማ ንመሸጢ መሕብእን መሰጋግርን ፍርያት ዋርቅን ጥረ ገንዘብን ኤርትራ ሕሳባት ምኽፋት በቲ ዘይወቅዓዊ ኣፈኛ ህግደፍ ኮይኑ ስም ኣምባሳደር ሒዙ ዘሎ መሓዮ ምልካዊ ኢሳያስ እስጢፋኖስ ኣፈወርቂዩ ዝዕመም ኣብ ዝተፈላለየ እዋናት ማዕረግ ሚኒስተር ዘይብሉን ቅድሚ ናጽነት ረሃፅ ጥብ ዘየበለን ሕሰም ዘይረኣየን ሓጎስ ክሻ ንሚኒስተራት ወኪሉን መራሕ መስርዕ ኮይኑን ክገይሽን ውዕላት ክፍርምን ምዕዛብ ድማ ስግንጢር ኣሰራርሓ ስርዓት ግደፍ ዘንጸባርቕ ጥራይ ዘይኮነ ሓጎስ ክሻ ብስሙ ካብ ቅድሚ ናጽነታት ሒዙ ኣብ ዝተፈላለየ ሃገራት ዝተኸፍተ ሕሳብን ዝሓብኦ ንብረትን ገንዘብን ህዝቢ ኤርትራ ስለ ዘሎን ካልእ ሰብ ኢዱ ከእቱ ስለ ዝእመንን እዩ። ኣብ መዋእል ስርዓት ግደፍ ይዕበይን ኣስ ኩሉ ንጥፈታት ብኢሳያስ ስለ ዝበሓትን ተቆጻጻሪ ኣካል ስለ ዘየለን ሚኒስተር ወይ ካልእ በዓል ስልጣን ሃልዩ ኣይሃልዩ ትርጉም የብሉን። ንኣብነት ሚኒስትርታት ፀዓትን ማዕድንን ምክልኻልን ሚኒስተር ከይተመደበሉ ዓመታት ሓሊፉሎ። ሚኒስተር ትምህርትን ከሎ ንኽስሊ ጥራሕ ኣምባሳደር ኤርትራ ኣብ ኢትዮጵያ ተባሂሉ ዝተሾመ ሰመረ ርእሶም እውን ካልእ ዘይንቡር ኣብነት እዩ። ሃይማኖትን እምነትን ስርዓት ግደፍ ፍትወተ ንዋይን ስስዐን ስለ ዝኾነ ትብላዕን ትምንዛዕን ኣለዋይሉ ዓይኑ ዘውድቐላ ነገር ዋጋ ክኸፍለላ ድሕራ ይብልን እዩ። ኣብዚ እዋንዚ ድማ ስርዓት ግደፍ ንኤርትራውያን ኣብ ሃገርኩም ወፍሪ ግበሩ እጃምኩም ኣበርክቱ ክብል እንከሎ ንዓይንን ጭዋዶ ኣብ ልቆታ ጥራሕ እዩ። ዝቐደሙ ሃገርና ዝበሉ ኤርትራውያን ኣእዳዎም ሓፂቦምን ገሊኦም ምስ ወረ ናብ ዝመፁሉ ቦታ ንምምላስ መግዝእ ትኬት ነፋሪስ ተጸገሙ ግራሃት እንከለዎ እሞ መን ሎሚ ነቲ ክምጅርጥን ክሰርቐን እምበር ክልግስ ኣእዳውን ኣእምሮን ዘይተዓደለ ስርዓት ግደፍ ዝኣምኖ ኣብ ኤርትራ ብዘይካ ኣነን እናተይን ዝብል ብድርቅና ሓሶትን ተንኮልን ዝተላዕጠጠን ንኻልእ ወገን ቦታን ዕድልን ዘሂብ ፍልስፍና ህግደፍ ክሳብ ዘሎ ህግደፍ ዝኣመነን ማይ ዝሓቆነን ሓደ እዩ። ጽላል ካብ ሕቡራት መንግስታት ኣሜሪካ እዚ ሬድዮ ኤረና ድምፂ ራድዮ ኤረና እዩ።